ሰላም። ቅድሚ ነዊሕ ግዜ ናይ ጊልጋሜሽ ናይ ኣጼ ቴዎድሮስ ታሪኽ ከቕርበልኩም እየ ኢለ ነይረ። ዳሕራይ ግን ክምርምርን ከጽንዕን ምስ ጀመርኩ ነዊሑኒ፣ ኣብ ኣርባዕተ ክፋል ገይረ ከቕርቦ እየ። ናይ ሎሚ ክፋል ኣጼ ቴዎድሮስ፣ ኣባ ሰላማ፣ ሆርሙዝ ረሳም፣ ኩዊን ቪክቶርያ፣ ጀነራል ናፒየር፣ ኣጼ ዮሃንስ ይርከብዎ። ኣብ ዝቕጽል ድማ ካልኣይን ሳልሳይን ራብዓይን ክፋል ክህልወና እዩ። እታ መጨረሻ ክፋል ብዛዕባ ጊልጋሜሽ ክትከውን እያ። እዚ ዛንታ ከኣኒ ብጭቃ ተጻሒፉ ተኳዒቱ ብኣርኪኦሎጂ ሆርሙዝ ረሳም ይረኽብዎ። ሆርሙዝ ረሳም ዳሕራይ ልኡኽ ናይ ዓዲ እንግሊዝ ኮይኑ ኣጼ ቴዎድሮስ ከይዱ ነይሩ ዝተኣስረ እዩ። ኣብዚ ቀዳማይ ክፋል እምበኣር ኣጼ ቴዎድሮስ፣ ኣጼ ዮሃንስ፣ ኩዊን ቪክቶርያ፣ ጀነራል ናፒየር፣ ሆርሙዝ ረሳም፣ ኣባ ሰላማ ክጠቅስ እየ። ሰናይ ምክትታል። ውጽኢት ናይ ኩለን ሃገራት ኣተሓሳስባና ኣብቲ ተመክሮናን ኣብ ታሪኽና ዝተመርኮሰ እዩ። ብኡ ከኣ ኣብዚ ሕጂ ኢትዮጵያ ተባሂሉ ዝፍለጥ ዘሎ ምድሪ ሓበሻ ዝበሃል ዝነበረ እዩ። እቲ ብኡ ዝርከብ ሽግራት ኩሉ ግዜ ንዓና ስለ ዝጸልወና ክንፈልጦ ኣለና ስለ ዝበልኩ እየ እዚ ታሪኽ እዚ ክገልጽ ደልየ። እዚ ናይ ጊልጋሜሽ፣ እዚ ታሪኽ ናይ ኣጼ ቴዎድሮስ ክገልጾ እየ ካብ ዝብል ነዊሕ ገይረ፣ ካብ ዓመት ንላዕሊ ደንጉየ የቕርቦ ኣለኹ። ብጠቕላልኡ ምድሪ ሓበሻ ብቐንዱ ከኣ ኣብዚ ኢትዮጵያ ተባሂሉ ዝፍለጥ ሃገር ብዘመነ መሳፍንቲ ዝበሃል ናይ ዕግርግርን ናይ ደም ምፍሳስን ናይ ውድድርን ናይ ስልጣን ሽኩታ ዓይነት ብዙሕ ገይሩ እዩ። ብ1769 ተጀሚሩ ብ1855 ተወዲኡ እዮም ዝብሉ። ንዓይ ግን ዝተወደአ ኣይመስለንን። ምኽንያቱ ናይቶም መሳፍንቲ ወረስቲ ሕጂ እውን ኣለዉና። ብሶማል ሓደ መስፍን ኣለና፣ ፈርማጆ። ኣብ ኢትዮጵያ 3 ዓመት ዝገበረ መስፍን ኣለና፣ ኣብይ ኣሕመድ። ኣብ ኤርትራ ከኣ 31 ዓመት ዝገዝአ ኢሳያስ ኣፈወርቂ ዝበሃል መስፍን ኣለና። እሞ ሕጂ ከኣ ከም ዝነበሮ እቲ ዞባና ክሳብ እዚ ናይ ሕጂ ዘመነ መሳፍንቲ ጀሚሩ ዘሎ፣ እሱ ክሳብ ዝውዳእ ከኣ ፈጺሙ ቅራር ረኺቡ ወይ ክረግእ ኣይክእልን እዩ። ሕጂ ከም ድሕሪ ባይታ ከገልግለና ምእንቲ ሰሎሞናዊ ስርወ መንግስቲ ተባሂሉ ዝፍለጥ ነቲ ዞባ ዝገዝአ ካብኡ ክጅምር እየ። እሱ ስለ ዘይተወደአ ዘሎ ናቱ ውርሻ እዩ እዚ ኩሉ ሕጂ ንርእዮ ዘለና። ኣጽብብ ኣቢለ ካብ 1270 ክሳብ 1974 መጀመሪኡ ይኩኖ ኣምላክ ዝበሃል እዩ ነይሩ። መጨረሽኡ ከኣ ሃይለ ስላሴ ደርጊ ዘውደቕዎ። ናይዘን 704 ታሪኽ ኣብ 20 ሰከንድ ኣሕጽር ኣቢለ ክነግረኩም እየ። 70 ዓመተ ምህረት ተስፋየሱስ ዝተባህለ መስፍን ውግእ ንናይ ዛግወ ስርወ መንግስቲ ኣውዲቑ ንጉስ ኮይኑ ይኩኖ ኣምላክ ተባሂሉ ተጠሚቑ። እዚ ድማ መቐጸልታ ናይቲ ብምኒልክ ቀዳማይ ዝተመስረተ፣ እንደገና ኣብ ጽውጽዋይ ከኣኒ ምኒልክ ቀዳማይ ካብ ንግስቲ ሳባ ወይ መሊከት ሳባን ካብ ኣቦኡ ንጉስ ሰሎሞን ስርወ መንግስቲ ኢሉ ብ1974 ኣብቂዑ ን704 ዓመት ካብ ውግእ ናብ ውግእ ኣብቲ ካብኡ ዝተወርሰ ናይ ውግእ ባህርያት ከኣ ክሳብ ሕጂ ኣብ ዞባና ንርኢ ኣለና። እዛ 20 ሰከንድ ዝወሰደትለይ ናይ 704 ዓመት ታሪኽ ናይ ሰሎሞናዊ ስርወ መንግስቲ ተወዲኣ። እሞ ሕጂ እዚ ኩሉ ሰጊርና ብኣጼ ቴድሮስ ንጀምር። ኣጼ ቴድሮስ ኣብ ታሪኽ ኢትዮጵያ ኣይጥቀስን ነይሩ፣ ሃይለ ስላሴ ዘይፈትዎ ስለ ዝነበረ፣ ምኽንያቱ ከኣ እንግሊዝ ስለ ዘይፈትዎ ዝነበሩ። ሃይለ ስላሴ ከኣ ንእንግሊዝ ብጣዕሚ ዘኽብሮም ነይሩ። ድሕሪ ካልኣይ ውግእ ዓለም ዘዕቀብዎ ንሳቶም እዮም። ተዋጊኦም እውን ንግስነቱ ዝመለስሉ ንሳቶም ስለ ዝኾኑ ብዙሕ እዩ ዘኽብሮም ነይሩ። ምስ ኣጼ ቴድሮስ ከኣ ናይ ቅድም ምስ ኩዊን ቪክቶርያ ባእሲ ስለ ዝነበሮም ውግእ ኣካይዶም ስለ ዝኾኑ ውሩይ ኣይነበረን ኣጼ ቴድሮስ። ደሓር ግን ኣብ መጀመርያ 1960ታትን እዚ መንግስቱ ንዋይ ክግልብጦ ዝፈተነ ንሃይለ ስላሴ ገለ ኣማኸርቱ ታሪኽ ናይ ኣጼ ቴድሮስ ኣብ ሃገራውነት ምህናጽ ወይ ንምትብባዕ ንሰብ ከም ፕሮፓጋንዳ ክትጥቀመሉ ትኽእል ኢኻ ኢሎም ስለ ዘዕገብዎ ከም እንደገና እዩ ክጥቀስ ጀሚሩ። ኣጼ ቴድሮስ ግን ኩሉ ግዜ የኮሶ ሻጭ ልጅ እንዳተባህለ እንዳተጻሕፈ እዩ ዝጥቀስ ነይሩ። ደሓር ግን ንጉስ ምስ ኮነ መን ክኽእሎ? ሺህ ፈረስ በኋላው ሺህ ፈረስ በፊቱ ይህን ሳታይ ሞተች ኮሶ ሻጭ እናቱ። 1000 ፈረስ ብቕድሚኡ 1000 ፈረስ ብድሕሪኡ እዚ ከይረኣየት ሞይታ እታ ሸያጢት ኮሶ ኣዲኡ። ቴድሮስ ቅድሚ ምዃኑ ካሳ እዩ ዝበሃል ነይሩ። ካሳ ወዲ ቋራ። ቋራ ከኣ እታ ዝተወልደላ ቁሸት እያ። ምስ ኣዲኡ ዓብዩ፣ ኣዲኡ ድኻ እያ ነይራ። ኣብቲ ግዜ ግን ንጉስ ክትከውን እቲ ቤተ ክርስቲያን ከኣ ክቕበለካ ናይ ሰሎሞን ደም ኣለኒ ክትብል ኣለካ ወይ እሱ ከተረጋግጽ ኣለካ። ስለዚ ቴድሮስ መጀመርያ ስርሑ ዝነበረት እንታይ እያ? ከመይ ገይሩ እዩ እዚ ሰራውሩስ ደም ናይ ሰሎሞን ዝረክብ? ኣብኡ ብዙሕ ተሸጊሩ ነይሩ። ቴድሮስ ዘርኢ ናይ ሰሎሞን ኣለኒ ክብል ከሎ እቶም ናይቲ ዓዲ ዓበይቲ እቶም ከበርቴ ዝበሃሉ ነቲ ቤተ ክርስቲያን ኣይተቐበልዎን። ከምዚ ስቕ ኢሉ ብወሰን ዝመጸ ሰብ ገይሮም ቆጺሮሞ ነይሮም። ዳሕራይ ሓይሊ ምስ ገበረ ግን ክደፍሮ ዝኽእል ሰብ ኣይተረኽበን። ሽዑ ንሓደ ናይ ግብጺ ጳጳስ ዝነበረ ኣባ ሰላማ ይመስለኒ፣ እወ ወዲ ሰሎሞን ኢሉ መስኪሩሉ፣ ቀቢእዎ፣ ንጉስ ክኸውን ክኢሉ። ካሳ ንጉስ ምስ ኮነ ሽም ክቕይር ነይርዎ። እቲ ዝቕይሮ ሽም ከኣ ምስቲ ጥሙሑን ምስቲ ሕልሙን ዝካየድ ክኸውን ኣለዎ። ዓቢ ሽም ክኸውን ኣለዎ። ሽዑ ምንታይ ከይዱ? ኣብዛ ክብረ ነገስቲ ትብል ጽውጽዋይ ኣብኣ ከይዱ። ኣብኣ እንታይ ይረክብ ኣሎ? ቴድሮስ ዝበሃል ንጉስ ክመጽእ እዩ ዝብል ትንቢት ኣብኡ ረኺቡ። ኣብቲ ትንቢት እንታይ ይብል? ቴድሮስ ምስ መጸስ ንሮማን ኢምፓየር፣ ንመንግስቲ ሮማ ክስዕር እዩ፣ ንምድሪ ሓበሻ ከኣ ኣብ ሰማይ ከብጽሓ እዩ ገለ ዝብል ትንቢት ከምኡ ኣሎ። ንዓ ተጠቂሙ ቴድሮስ እየ ሽመይ ኢሉ እቲ ቀሺ ብኣ ኣጠሚቕዎ ኣጼ ቴድሮስ እንዳተባህለ ይፍለጥ ክሳብ ሕጂ። እቶም መራሕቲ ሃይማኖት ከኣ ከም ትፈልጥዎ ኩሉ ግዜ ሽርክነት ኣሎ እንድዩ፣ መንጎ እቶም ገዛእቲ ሓይልታትን ኣብ መንጎ እዞም ሃይማኖታዊ መራሕትን ኩሉ ግዜ ስምምዕ ኣሎ። ንሳቶም ከኣ ነዚኣ መሊሶም ኣጋዊሖማ። ስለዚ እቲ ትንቢት ናይ ክብረ ነገስቲ ከም ዝብሎ ነታ ናይ ሮማ ክስዕር ስለ ዝኾነ ይህንጠ እዩ ነይሩ። ንኩሎም እዞም ናይ ክርስትያን መንግስታት ዝብሎም በዓል ሮማ፣ ፖርቹጋል፣ ገለመለስ ንብዙሓት መልእኽትታት ሰዲዱ ሓግዙኒ ዝብል። ሓንቲ ካብዘን ደብዳቤታት ናብ መን ተሰዲዳ? ናብ ኩዊን ቪክቶርያ ናይ ዓዲ እንግሊዝ እያ ተሰዲዳ ነይራ። ቪክቶርያ ግን ኣይመለሰትሉን። ሕጂ እዚ ከም ድፍረት ወይ ንዕቀት ኮይኑ ስለ ዝተሰምዖ ኮርዩ። ነቶም ኣብኡ ዝነበሩ ናይ እንግሊዝ ልኡኻት ዝነበሩ ኣቕሽሽቲ፣ ሚሸነሪስ ገለ ዝነበሩ ኩላቶም ረጊጡ ኣብ ማእሰርቲ እትይዎም፣ ሆስቴጅ ሒዝዎም። እቲ ሓንቲ ሸነኽ ናይቲ ዛንታ እምበኣር እዞም ጅሆ ዝተታሕዙ እንግሊዛውያን ቪክቶርያ ነቲ ደብዳቤኡ ስለ ዘይመለሰትሉ ብኡ እዩ ኮርዩ ይብል። እዚ እቲ ሓደ ዛንታ እዩ። እቲ ካልኣይ ግን እንታይ ይብል? እታ ደብዳቤ ክምርዓዋ እዩ ሓቲትዋ ይብሉ። ስለዚ እቲ መርዓ ዝኣበየቶ እምበር ደብዳቤ ዘይመለሰትሉ ኣይኮነን ዝብል ወረ እውን ኣሎ። ሕጂ መብዛሕትኦም እዞም ኤሊት ናይ ኢትዮጵያ ነዛ ነገር እዚኣ ከተልዕለሎም ከለኻ ገሊኣቶም እንታይ ይብሉ? የታባትዋ ምን ነካት ንጉስ ረኺባ ስምቢ ክትብል ገለመለ ኣጼ ቴድሮስ ዝኣክል ገለመለ ይብሉ። እቶም ካልኦት ከኣ ብቕድሚ ግዳ ንጉስ ክንዲ ኩርዓቱ ሒዙ ሓንቲ ኣንበጣ ጻዕዳ እንታይ ደልይዋ ገለ ይብሉ። ከምዚታት ዘራርብ ኣሎ መንጎ እቶም ኢትዮጵያውያን። ኣጼ ቴድሮስ ታሪኽ ከም ዝነግረና ብጣዕሚ ሆት ቴምፐር እዩ ነይሩ። ኩሉ ግዜ ፍንጭኡ ስለ ዝኾነ እታ ኩራ ኮርዩ ከኣ ምኹራይ ጥራሕ ኣይኮነን ሰብ የጥፍእ እውን ነይሩ። ድሕሪ ኮርዩ ሱቕ ኢሉ ይቐትል። ከምዚ እዩ ነይሩ ጠባያቱ ይብልዎ። እሞ ነዞም ኩሎም ሚስዮናውያንን ልኡኻትን ናይ ዓዲ እንግሊዝ ዝነበሩ ኣብ መቕደላ ኣሲርዎም። መቕደላ እምበኣር እቲ ካምፖ ናቱ ወይ እቲ ቤተ መንግስቲ ዝበሃል ሰለስተ ኣጉዶ ገለ ነይረን፣ ንሱ እዩ እቲ ቤተ መንግስቲ ናቱ ዝበሃል። ምኽንያቱ እዞም ንጉሳት ናይ ሰሎሞን ዝበልኩኹም ቀዋሚ ቦታ እውን ኣይነበሮምን። ቴንዳ ሒዞም 100,000፣ 50,000 ሰብ ሒዞም ኣንድ ዝመት ይምለሱ፣ ሓደ ካምፕ ገብሩ፣ ካልኣይ ካምፕ ገብሩ። ከምኡ እንተዘይኮይኑ ካፒታል ሲቲ ዝበሃል ኣይነበሮምን ከምኡ ኣተሓሳስባ፣ ምኽንያቱ ከተማ ዝበሃል ኣይነበረን። ንግስቲ ቪክቶርያ ነዞም እሱራት ከተልቅቕ ፈተነታት ትገብር ስለ ዝነበረት፣ ሓደ ሁርሙዝ ረሳም ዝበሃል ወዲ ዒራቂ እንግሊዛዊ ዝኾነ ዲፕሎማት ዝኾነ ንዕኡ ሰዲዳቶ። ንኣጼ ቴድሮስ ተዛሪቡስ ከዕግቦ ምእንቲ ክለቆ ነቶም እሱራት። ሁርሙዝ ረሳም እምበኣር ኣብ ባጽዕ መጺኡ ምእታው ስለ ዝኸልኦ ፍቓድ ኣይሃቦን። ኣጼ ቴድሮስ ኣብ ባጽዕ ዓመት ደንጉዩ፣ ድሕሪ ዓመት መልሲ መጺእዎ፣ ብከሰላ ገይሩ፣ ብመተማ ዜሩ ዜሩ ዜሩ፣ ብወገን ጣና ገይሩ እዩ ኣትዩ ኣብ ወለጋ ተራኺብዎ። እዚ ሁርሙዝ ግን መን እዩ? ሆርሙዝ ወዲ ሓደ ናይ ካቶሊክ ቀሺ ኣብ ሞሱል ዝነበረ ዒራቃዊ እዩ። ደሓር ንዓዲ እንግሊዝ ክመሃር ከይዱ፣ ካብኡ ስራሕ ጀሚሩ ኣብ ምሶም ኣርኪኦሎጂስት፣ ዳሕራይ እውን ዲፕሎማት ኮይኑ ኣብ ዓደን ነይሩ። ድሕሪኡ እዩ ናብ ቴድሮስ ተላእከ ነቶም እሱራት ከፍትሕ። ግን ሕርሙዝ በዚታት ኣይፍለጥን እዩ። እታ ቀንዲ ዝፍለጠላ እንታይ እያ? እታ ኣብ ራብዐይቲ ክፋል ትመጽእ ናይ ጊልጋሜሽ ዛንታ። The Epic of Gilgamesh ተባሂሉ ዝፍለጥ ዛንታ ኩዒቱ ዝረኸቦ ንሱ እዩ። ኣብዚ ናይ ጭቃ ጽሑፋት ጸኒሑ ኣብቲ ራብዓይ ክፍሊ ኣጸቢቕና ክንኣቱ ኢና ብዛዕባኡ። ሆርሙዝ ኣብ ዓዲ እንግሊዝ ኣብ ብራይቶን ይቕመጥ ነይሩ። ምስ ሌያርድ ዝበሃል ሰብ ተፋሊጡ፣ ኣርኪኦሎጂስት ቆጺርዎ፣ መጀመርያ ግዜ ንኽኹዕቱን ክደልዩን ንዒራቕ ብሓንሳብ ከይዶም። ድሕሪኡ ከኣ ድሕሪ ሰለስተ ኣርባዕተ ዓመት ኣቢሉ ከኣ ምስኡ ካልኣይ ግዜ ከይዱ ነይሩ። እሞ ረሳም ብዙሕ ነገራት እዩ ረኺቡ። ኣብቲ ዝገብሮ ዝነበረ ምኹዓት ብዙሕ እዩ ተዓዊቱ። ብዙሕ እሱ ዝረኸቦ ነገራት ኣሎ። ሕጂ ኣብዚ ብሪቲሽ ሚውዝየም ኣብ ናይ ዓለም ኮታ ኣብ ኩሉ ትረኽቦ ኢኻ። ኣብ ናይ ዒራቕ እሞ መዓት እዩ ዘሎ እዚ ሚውዝየም ንሱ ዝረኸቦ። እዚ ታሪኽ ናይ ጊልጋሜሽ ምስቲ መጻሕፍቲ ቅዱሳት ዘዘንትዎ ታሪኻት ምስኡ ተመሳሳልነት ኣለዎ፣ ግን ቅድሚኡ ቅድሚ 1000 ዓመት ኣቢሉ ዝተገብረ እዩ። ስለዚ እዚ ብኡ እዩ ከዓኒ እቶም ኣመንቲ ዝነበሩ እዚ ናይ መጽሓፍ ቅዱስ ታሪኽ እዩ፣ ከመይ ገይሩ ቅድሚ 1000 ዓመት ነይሩ ዝበሃል ኮንትሮቨርሻል ኮይኑ መባኣሲ ኮይኑ፣ ንሱ እውን ዳርጋ ብዙሓት ሰባት ክቕየምዎ ጀሚሮም፣ ሽሙ ከኽፍእዎ ጀሚሮም። ዳሕራይ እውን ንሱ ኣይኮነን ረኺብዎ፣ እቲ ዘስርሖ ዝነበረ ሰብ እውን ብዙሕ ሽግራት ረኺቡ። ግን ሕጂ ብዙሓት ሰባት ኣለዉ ንዕኡ ዝብዎ እቲ ክሬዲት፣ ግን እቲ ዘስርሖ ዝነበረ ሰብ ንዓይ ዝግብኣኒ ኢሉ እውን ዝሓተተሉ ግዜ ብዙሕ ከምኡታት ኣንቢበ ኣለኹ። ሆርሙዝ ኣብ ዓደን ኣብቲ ኤምባሲ ናይ ዓዲ እንግሊዝ ዝሰርሕ ድሕሪ ምጽናሑ፣ ብ1866 ንዓዲ ሓበሻ ከይዱ ንቴድሮስ ክረክብ ስለ ዝተመዘዘ እዩ ከይዱ። ከም ዘዕለልኩኹም ባጽዕ ገይሩ ገለ። ኣብ ባጽዕ እንከሎ ሓደ ቤኪ ዝበሃል ሰብኣይ መጺኡ ደብዳቤታት ነቶም እሱራት ኣሙሊቑ ነቶም እሱራት ሰዲዱሎም። ኣጼ ቴድሮስ ንዕኡ ምስ ረኣየ፣ ብድሕሪኡ ከኣኒ ሆርሙዝ መጺአ ኣለኹ ምስ በሎ፣ ክጠራጠር ክኢሉ፣ እዚኣቶም ገለ ውዲት ይገብሩ ኣለዉ ኢሉ እንድዩ፣ ብጣዕሚ ፓራኖያ እዩ ነይሩ። ከልኪልዎ ዓመት ዝኸውን ኣብኡ ኣደንጊዎ እዩ። እዚ ከኣኒ ምስቲ ዝነበረ ሽዑ ናይዞም ዘመነ መሳፍንቲ ዝብለኩም ዘለኹ ብዙሕ ውግኣት ነይሩ። ብትግራይ እውን ጌርካ ክትከይድ ብጣዕሚ ሽግር እዩ ነይሩ። ሹም ገበዝየ፣ ሹም ገለበለ ከምኡታት ዝበሃሉ ምሽ ነይሩ። ኩሎም ይዋግኡ ነይሮም፣ እቲ ቦታ ሰላም ኣይነበሮን። ግን ሕርሙዝ ኣብ ቴድሮስ ምስ በጽሐ መጀመርያ ጽቡቕ ተቐቢልዎ፣ ዳሕራይ ግን ምስቶም ጅሆ ዝነበሩ ሰንሰለት ገይሩ ኣሲሩ ኣብኡ ደርቢዎ ምስኣቶም። ዓዲ እንግሊዝ ክጽለሉ ደልዮም፣ ቪክቶርያ ዓቢዳ። ቴድሮስ ከይተፈለጦ ኣብ ዓዱ ውግእ ጸዊዑ። ናፒየር ዝበሃል ናይ እንግሊዝ ኣዛዚ ዝነበረ ኣብ ኢንድያ ትእዛዝ ተዋሂብዎ፣ ነቶም ጅሆ ተታሒዞም ዘለዉ እንግሊዛውያን ኣውጽኣዮም ስለ ዝተባህለ፣ ዘድልዮ ገንዘብ፣ ዘድልዮ ቀረብ ተገይሩሉ፣ መዓት ሓራምዝ ዘለዎ፣ ካብ ዓሰርተታት ኣሽሓት፣ ካብዞም በሉሽ፣ ካብ ፓኪስታን፣ ካብ ህንዲ፣ ካብቲ ከባቢ ዝነበሩ ሰራዊት ሒዙ ንኣዶሊስ መጺኡ፣ ኣብኡ ክሳብ ናይ ማይ ዲሳሊኔሽን ገይሩ፣ ካብኡ ክሳብ ጥቓ ስገነይቲ ዝበጽሕ ነቲ ጎቦታት ዘውጽእ መገዲ ባቡር 30 ኪሎ ሜተር ገለ ዝኸውን ገይሩ፣ ዝተረፈ ከኣ ዒላ ገለ እንዳኾዓቱ ክሳብ ውሽጢ ዝበጽሑ ንደቡብ ገጾም መገዲ ጸሪጎም፣ ሽዑ እቲ ሰራዊት ብዓሰርተታት መራኽብ እዩ መጺኡ። ምስ መግቦም፣ ምስ ገለ መሊኦም፣ ኣሽሓት ኣእዱግን ኣግማልን፣ ዓሰርተታት ኣሽሓት ሰባት፣ ኣእዱግ፣ ሓራምዝ፣ ኣግማል፣ በቕሊ፣ ሰብ፣ ተለኣኣኽቲ፣ ስንቂ፣ እዚ ኩሉ ሒዞም ኣብ ኣዶሊስ ወሪዶም። ኣብ ትግራይ ከኣ እቲ ሓያል ዝነበረ ከኣ ደግያት ካሳ ዝበሃል እዩ። ድሕሪኡ ንጉስ ምስ ኮነ ዮሃንስ ራብዓይ ተባሂሉ ዝፍለጥ። ንሱ ንናፒየር ዝከኣሎ ሓገዝ ገይሩሉ እዩ፣ መገዲ መሪሕዎ። ጀነራል ናፒየር ብቐረባ ግዜ ንቴድሮስ ስዒሩ ንመቕደላ ክሕዛ ክኢሉ፣ ነቶም እሱራት ከኣ ከውጽኦም ክኢሉ፣ ሰበይቱን ጓሉን ንኣጼ ቴድሮስ ሒዝዎ ምስኡ ተመሊሱ። እቲ ወዱ ኣለማዮ ዝበሃል ነይሩ፣ ሓሚሙ ዶ ገለ ቀልጢፉ ሞይቱ። ዝነበረ ስንቂ፣ እቲ ቤተ ክርስቲያናት ዝነበረ ቅርስታት ዝነበረ ገለ ዝነበረ ጸወታ ኮይኑ፣ እቶም ሰራዊት ኩሎም ዘዝሃቦም ኢድካ ዝሃበካ ዘሚቶሞ ነቲ ቦታ ብዙሕ ከይዱ፣ ድሕሪኡ እዩ ገለ ካብኡ ክምለስ ክኢሉ። እቲ ሲግኒፊካንስ ናይዚ ታሪኽ እንታይ ይመስለኩም? ኣትሊስት ኣነ ብዝፈልጦ ንመጀመርያ ግዜ ሓንቲ ሃገር ጅሆ ተታሒዞማ ውግእ ዝኣወጀት ዓዲ እንግሊዝ እያ ተዓዊታ፣ ነቶም እሱራት ከተውፅኦም ክኢላ። ብድሕሪኡ ናፒየር ብዙሕ ክብሪ እዩ ረኺቡ፣ ሽመት ወሲኹ፣ ባሮን ኦፍ መግደላ ተባሂሉ፣ መቕደላ ማለት እያ። እዚ ምስሊ ናቱ ሕጂ በሎ መስለኩም ኣብ ዓዲ እንግሊዝ ምናልባት ርኢኹሞ ትሓልፉ ትኾኑ። ኣብ ጥቓ መገዲ ኖርዝ ኤንድ ኣሎ፣ ጥቓ ኪንግስተን ሮድ። ቦናስ ሓበሬታ መዕለሊ ገለ ዝኸውን እዩ፣ ክሳብ ክንዚ ጠቓሚ ኣይኮነን፣ ግን ንዕላል ገለ ጽቡቕ እዩ። መቕደላ እንታይ ማለት እዩ? ማግደሌን ይበሃል ብእንግሊዝ። ማርያም መቕደላ ሰሚዕኩም ትኾኑ፣ ሜሪ ኦፍ ማግደሌን። እዚኣ ካብቶም ሃዋርያት ናይ ኢየሱስ ዝነበረት እያ። ዓዳ ከዓኒ ኣብ መቕደላ ዝበሃል ጥቓ ከሊል ዘሎ ቦታ ኣብ ፍልስጢን ስለ ዝኾነ ሜሪ ኦፍ ማግደሌን ትበሃል። ሜሪ ጓል መቕደላ። ከምቲ ካሳ ወዲ ቃራ ዝበሃል ዝነበረ ማለት እዩ፣ ዝመጻሉ ቦታ። ቴድሮስ ቤተ መንግስቱን ፎርቱኡን ገይርሉ ዝነበረ ቦታ ከዓኒ መቕደላ ተባሂሉ ይጽዋዕ። ካብ ሽዑ ኩሎም እቶም ወታደር እንግሊዝ ኣብኡ ዝነበሩ፣ ከምዚ ምሽ ግዜኦም ጽኦ ስማት ኣሎ፣ ማግደሌን ሽዑ ከም ብሓዲስ ተላዒላ ኩሎም ከይዶም ክወልዱ ከለዉ ገለስ ማግደሌን ማግደሌን ይብሉ። ብዙሕ ኣስማት ነይሩ ሽዑ ይበሃል። ማጂ፣ ሜግ፣ ከምኡታት ዝበሃለ ፔት ኔም ኣሎ፣ የተሓጻጽርዎ እዮም፣ ግን ማግደሌን እዩ እቲ መሰረቱ። ጀነራል ናፒየር እቲ ወራር ጨሪሱ ተዓዊቱ ክምለስ ከሎ ንደጃት ካሳ ኣጼ ዮሃንስ ብዙሕ ዕጥቂ ብዙሕ ብረት እዩ ስኒቕዎ። ብኡ እዩ ከዓኒ ቀልጢፉ ክዕወት ዝኸኣለ ንጉስ ክኸውን ዝኸኣለ ዮሃንስ። ኣጼ ዮሃንስ ንዓዲ እንግሊዝ ሓንቲ ነገር ለሚንዎም። እንታይ ኢልዎም? ካብቲ ናፒየር ዝወሰዶስ ሓንቲ መጽሓፍ ክብረ ነገስት ትበሃል ኣላ። ነዚ ህዝበይ ከኣ ክገዝኦ እንተኾይነ እታ መጽሓፍ እቲኣ ተድልየኒ። ብዘይ በኣስ ሕጋውነተይ ዳርጋ የለን እዩ። ሕጂ ስደዱለይ ተባሂሉ ሰዲዶምሉ እዮም እታ መጽሓፍ እቲኣ። ኮፒ ብኢድ ተጻሕፈ ክብረ ነገስቲ። እዚ ክስቶ ከምዚ ገይሩ፣ ምኒልክ በዚ መጺኡ፣ ኣብ ማይበላ ተወሊዱ፣ እሱታት እዩ። ኤኒወይ፣ ክሳብ ክንዲ ምንታይ ንጉስ ብዘይብኡ ክገዝእ ኣይክእልን ነይሩ። ንጉስ ዝኣክልሲ ብዘይታ ወረቐት እቲኣ ክገዝእ ኣይክእልን ነይሩ። ኣብ ዝቕጽል ግዜ ብዛዕባ ናፒየርን ኣጼ ዮሃንስን ከነዕልል ኢና። ምናልባት ገለ ሰባት እዚ ዘዕልሎ ዘለኹ ነገርሲ ክሳብ ክንዲ ጠቓሚ ኮይኑ ኣይረኣዮምን። ኣነ ግን ነዚ ዘለናዮ ቅልውላው ክርድኣና ምእንትስ ታሪኽ ክንፈልጥ ኣለና። ኣመጻጽኡን ከመይ ኢሉ ከም ዝተመስረተ ንዑ እንተፈሊጥና ኩሉ ነገር ይቐለልና እዩ ክንርድኦ። ብኡ ኢና ከኣ ንምንታይ ከምዚ ንኸውን ኣለና፣ ካበይ መጺኡ እዚ፣ ካበይ ዝመጸ ባህሊ እዩ ገለ ክንብል ከለናስ እቲ ታሪኽ ስለ ዘይንፈልጥ እዩ። ንዕኡ ምፍላጥ ከኣ ነዚ ሕጂ ዘለናዮ ዕግርግርን እቲ ካልእ ሳይኮሎጂካል ሜክኣፕ ንዕኡ ኣጸቢቑ ገልጸልና እዩ ስለ ዝበልኩ እየ ዘካፍለኩም ዘለኹ። ምኽንያቱ ከምዚታት ንፈልጥ ነርና እንተንኸውን ኣብዚ ኩሉ ሓሸውየ ኣይምኣተናን ነርና። ግን ኣፍልጦ የብልናን። ነፍሲ ወከፍ ከከም ዝመስሎ እዩ ዝዛረብ። እሞ እዚ ነገር እዚ ከመይ ይመስለኩም? ሓሳባትኩም ክህሉ ደስ ይብለኒ። ስለዚ ካፍሉኒ። ምናልባት እንድሕር ጠቓሚ እዩ ትብልዎ ኮንኩም ክውስኸሉ። እዚአን ኣርባዕተ ገይረ እየን ስለ ዘለኹ፣ ነዊሕ ወሲደን ኣለየን። ኣርባዕተ ክፍሊ ገይረ ኣለኹ። እዚኣተን በብሰሙን ከምፀን ክፍትን እየ። ግን ክቕጽል ምእንቲ እንተ ደኣ ጠቓሚ እዩ ትብልዎ ኮንኩም ንገሩኒ። ብዝተረፈ ቀንዲ ነገር ለምቅነ ዛረባይ ኮይኑ ዘሎ እዚ ናይ ምምስራት መንግስቲ እንድዩ። ኩሉ ናብኡ እንተኸድና ምናልባት ሓደ ሓደ ግዜስ ዓርፍ ከነብል ከኣ የድሊ እዩ። ካልእ ነገራት ከይረሳዕና ማዕረ ማዕረ ክኸይድ ምእንቲ እቲ ንቕሓትናን እቲ ፍልጠትናን እቲ ንደልዮ ዘለናን ኣብ ምትግባር ብዙሕ ክሕግዘና ስለ ዝኽእል ብኡ እየ። ኣጆኹም ኩሉ ሰሰናዩ ይመጸና ኣሎ። ዛዕጎል ጥር ተበልክዎስ ከምኣ ኢለ። ሽዑ ከኣኒ እቲ ደርሆ ከኣኒ ነጊሩኒ። ስለዚ ተስፋ ከይቆረጽና ዓወትና ከነቀላጥፍ ምእንቲ ከይረሳዕና እዚ ኩሉ ንገብሮ ዘለና ኤክስትራ ካሪኩላር እዩ። ቀንዲ ነገር ስራሕና እቲ ዘሎ ጸበባ ኣብ ሃገርና ንኸነላቕቕ እዩ። እቲ ቀዳማይ ሻቕሎትና ብዛዕባ ሃገርናን ህዝብናን ስለ ዝኾነ ኣብኡ ገጽና ምጥማት ከይገደፍና እዚ ኤክስትራ ካሪኩላር ዝበሃል ነገር ኤክስትራ ካሪኩላር ዝያዳ እዩ፣ ብጎኒ ዝመጽእ እዩ። እቲ ቀንዲ ስራሕና ግን ክንርስዕ የብልናን። ምኽንያቱ እዚታት ንርከበሉ ኢና። ኣብ ሓደ ርጉእ ሃገርሲ መዓት ከምኡታት ክግበር ዝኽእል ነገር ኣሎ። መዓት ፈላጣት ሰባት ኣለዉ ከካፍሉና ዝኽእሉ፣ ከመሓይሹና ዝኽእሉ ብዙሓት ሰባት ኣለዉ። ኣነ ብዓቕመይ ይገብር ኣለኹ። እቶም ካልኦት ከኣኒ ባይታ እንተተረኺቡ መዓት ኣኽእሎታት፣ መዓት ኣፍልጦታት እዩ ዘለና። ስለዚ ንዑ ክንጥቀመሉ ምእንቲ ግን እንታይ ክንገብር ኣለና? ሃገርና ክንምለስ ኣለና። ስለዚ ተባሂሉ ማለት እዩ።